ሓደ ሰንካላይ ነበረ። ሰንካላይ ማለት ኣናህብ ዘራብሕን መዓር ዝቕለብን ማለት እዩ። ጎይቢ መዓር ተሰኪሙ እምበኣር ሰንካላይ ሓደ ግዜ ንዕዳጋ ይወርድ ነበረ። ክኸይድ ክኸይድ ከኣ ሰማይ ተደናብዩ ሰረበ እሞ ኣዝዩ ከቢድ ማይ ከኣ ሃረመ። መዕቆቢ ምእንቲ ክረክብ ከኣ ኣብ ጥቕኡ ዝነበረ ናብ እንዳ ህበይ ገዛ ኳሕኳሕ ኣበለ። ህበይ ከኣ ገዛኣ ከፊታ ተቐበለቶ። ንሱ ኣብ መጋርያ ሓዊ እናሰሓነ ከሎ ነቲ ጎይቢ ተቐቢላ ከኣ ህበይ ኣብ ውሽጢ ኣንበረቶ። ከምቲ ኩለን ሰብ ሓዳር ዝገብርኦ ከኣ ውራይ ሓዳራ ክትገብር ጀመረት። እቲ ሰብኣይ ሓዊ እናሰሓነ እንከሎ ጠራዕራዕ ጠራዕራዕ ዝብል ድምጺ ብውሽጢ ኣቢሉ ይሰምዕ ነበረ እሞ፣ "ወይዘሮ ህበይ፣ እንታይ ደኣ ትገብራ ኣለኽን?" ኢሉ ከኣ ሓተታ። እታ ህበይ ከኣ፣ "እንጣጢዕ ይቖሉ ኣለኹ" በለቶ። ጸጸኒሑ ከኣ ጠራዕራዕ ጠራዕራዕ ዝብል ድምጺ ይሰምዕ ነበረ እሞ፣ ሰብኣይ እንተሓተተ ግን ወትሩ "እንጣጢዕ እየ ዝቖሉ ዘለኹ" ትብሎ ነበረት። ህበይ ኣብቲ መዓር ቁሩብ ጥራይ ኣትሪፋ ካልእ ኩሉ በልዐቶ። ነቲ ጎይቢ ከኣ ብማክሽ በናና መላእቶ። ነተን ዝተረፋ ቁሩብ መዓር ከኣ ብላዕሊ ገይራ ነታ ጎይቢ ከምታ ዝነበረታ ከደነታ። ዝናብ ምስ ኣቋረጻ ኸኣ ሰብኣይ ጎይቡ ተሰኪሙ ንዕዳጋ ክኸይድ ተበገሰ። "መዓር ዝደሊ መዓር" እናበለ ኸኣ ኣብቲ ጎደናታት ይዘውር ነበረ። ብዙሓት ኣንስቲ ኸኣ ካብ ገዘን ወወጥየን፣ "እስኪ ኢልካ በዓል መዓር" ይብልኦ ነበራ እሞ፣ ብጫፍ ኣእዳወን ትንክፍ ኣቢለን ጥዕም ምስ ኣበልኦ ግን፣ "ኪድ በል ደሓን፣ ኣየድልየናን እዩ" ይብልኦ ነበራ። "መዓር ዝደሊ መዓር" እናበለ ኸኣ ክቕጽል ከሎ፣ ኣብ ላዕሊ ርሻን ዝነበረት ሰይቲ ንጉስ ብመስኮት ተቐልቂላ ረኣየቶ እሞ፣ "ንዓ እስኪ በዓል መዓር" በለቶ። እቲ በዓል መዓር ከኣ ናብታ ሰይቲ ንጉስ ቀረበ። "እስኪ ጥዑም ድዩ?" እናበለት ከኣ ኣጻብዓ ክሳብ ጉንቦ ኢዳ ናብቲ መዓር ኣእተወትሉ። "ይጥዕም ኣለኹ" ኢላ ከኣ ኢዳ ኣጸቢቓ ናብቲ ጎይቢ ኣእተወቶ። ኢዳ ካብቲ ጎይቢ ኣውጽእ እንተበለቶ ግን መዓር ዘይኮነ ማርሾ በናና ተለቢጡ ነበረ። ሸጥ መዓር ርእይ ኣቢሉ ኢዳ ሰንበደ። "እንጣጢዕ ይቖሉ ኣለኹ" እናበለት እዚ ኩሉ ክፍኣት ስራሕ ዝፈጸመት ወይዘሮ ህበይ ምዃና ትዝ በሎ እሞ ኣዝዩ ኣጓሃየ። ሸያጢ መዓር ሓደ ነገር ገበረ። "ኣህባይ ዓደቦ ዘበልክን ኩላትክን ተኣከባ" ክብል ከኣ ኣስምዐ። ኩላተን ኣህባይ ከኣ ስምዕታ ተቐቢለን ኣብ ቅድሚ ደያኑ ዓደቦ ተኣከባ። እንተኾነ ኩላተን ኣህባይ ነንሕድሕደን ስለ ዝመሳሰላ ነታ ድናይ ክለልያ ኣይከኣለን። ሽዑ ሰብኣይ እምነቱ ኣብ ፈጣሪ ኣንቢሩ ኣብቲ መጋባእያ ሓደ በሊሕ ኲናት ብልሑ ንላዕሊ ገይሩ ሸኸለ። ኩለን ኣህባይ ከኣ በብሓደ ነቲ ኲናት ክዘልኦ ተኣዘዘ። ኣህባይ ኣይሓመቓን። ነቲ ኲናት ዘዘሊለንኦ ከዳ። ሓንቲ ግን ድብይቢ ድብይቢ ክትብል ድሕሪ ኩለን ተረፈት። "ሃየባ ዝለሊ" ዝተባህለት ከኣ ዝል ኢላ ነታ ኲናት ብጎቦኣ ሸፈፍ ኣቢላታ ሓለፈት። "ያያ ኣይፋልክን፣ ጽቡቕ ጌርኪ ኣይዘለልክያን። ንዒ ደኣ ከም ብሓድሽ ዝለልያ" ምስ ተባህለት ከኣ ዋያ ህበይ ነቲ ተኸዲናቶ ዝነበረት ብዓቐና ዘይተሰፈየ ቀሚሽ እናሰብሰበት፣ "ኣነ ዶኒ ቀሚሽ ኣደይ እንዳኣሉ ሓንኪልኒ እምበር ካብ መሓዝተይ ዶ ሓሚቐ" እናበለት ዝል በለት እሞ ወዮ ኲናት ኣብ ከብዳ ሸኸላ። እታ ሰራቒት ከኣ ንሳ ስለ ዝነበረት ብኡ ተፈለጠት። እዚኣ እንተዘኪርኩማ ገዓት ጠስሚ ትዘከርኩም፣ እዚኣ እንተረሲዕኩማ ሞት ትረስዕኹም።